ዲያራ እምበር ተትሉ ገድሊ፣ እንታይ ደኣ እሞ ዘይትረአ ኣብ ከውሊ፣ ሕማቕን ጽቡቕን ከተለሊ፣ ገሻላ እምበር ገድሊ እንተትሉ፣ ገሻላ እምበር ገድሊ እንተትሉ፣ ምረአና መሰላ ክትሕሉ፣ ምረአና መሰልና ክትሕሉ፣ እንታይ ድዩ ዝብል ዘሎ ህዝቢ ኩሉ፣ ከም ኢድ ረኸበን ካብ ምቃሉ፣ ደላይ ፍትሒ ክሰምዕ ጽን ኢሉ፣ ዕድመ ክልተ ጎበዝ ተመንጢሉ፣ እንታይ ይኸውን ኣሎ ቃልኡ፣ ተሰዊሩ ይኮነን ተኸዊሉ። ይኸዱ ዶ የለውን ናይ ዓጋም ሸተ፣ ደሃይ ስኢኖም ገለ ናይዞም ቆልዑ ይጥቀሙና ኣለዉ እዛ ኢንተርነት፣ እንታይ መረቡ ደኣ እንታይ ሰኪዐት፣ ንሶም ገፉ ኣለዉ ዘይመለሳ፣ ዓለም ከባሕሪ ኮይና ናኸዓሳ ዶ ናኸዓሳ፣ ናኸዓሳ ዶ ናኸዓሳ፣ ናኸዓሳ ዶ ናኸዓሳ። እሺ፣ ብመጀመርታ እንኳዕ ንሓድሽ ዓመት ኣብፀሐና፣ ኣብፀሐኩም፣ ኣብፀሐና ማለት እዩ። ኣነ እንታይ እቲ ጠንቂ ናይ ኩልና ንፈልጦ እዩ፣ ዝተፈለየ ነገር ስለ ዘሎ ዘይኮነ፣ እቲ ካብ ዓድና ክንወፅእ ዝገበረና ነገር እንታይ እንተኢልና ግን፣ እቲ ስርዓት ኣብቲ ሃገር ዝፈጠሮ ፖለቲካዊ፣ ቁጠባዊ፣ ማሕበራዊ ዘይርጉእነት እዩ። እቲ ፈጢርዎ ዘሎ ሃዋህው፣ እቲ ኢንቫይሮንመንት ንኽትነብር ዘይኮነስ ንኽትመልቑን ንኽትሃድምን ዘተባብዕ ዓይነት ኢንቫይሮንመንት ስለ ዝፈጠረ ኢና ንሕና ኣብቲ ሃገር ክንነብር ዘይከኣልና። ማንም ኤርትራዊ መንእሰይ ሎሚ ኣብ ኣእምሮኡ ኣብ ሃገረይ ሰሪሐ ክሓልፈለይ ይኽእል እዩ ዝብል ኣተሓሳስባ የብሉን። ክሓልፈለይ ተኾይኑ ካብዛ ሃገር እዚኣ ክወፅእ ኣለኒ። ተማሃራይ ተኾይኑ ንሱ እዩ ዝሓስብ፣ ወታደር ተኾይኑ ንሱ እዩ ዝሓስብ፣ መንግስቲ ሰራሕተኛ ተኾይኑ ንሱ እዩ ዝሓስብ፣ ነጋዳይ ይኹን ዋላ ሓረስታይ ኣብ ኣእምሮኡ ትመፆ ሓሳብ ሓንቲ እንታይ እያ? ሰሪሐ ራእይ ሒዙ ኣብ ሃገረይ እዝን እትን ሰሪሐ ኣብዚ ደረጃ ክበፅሕ እየ፣ ከምዚ ክኸውን እየ ዝብል ጭራሽ ተስፋ ዝህብ ኢንቫይሮንመንት ኣይፈጠረን እቲ ስርዓት። ኣብ ኣእምሮ እቲ ህዝብን እቲ መንእሰይን ከምዚ ዓይነት ኣተሓሳስባ ክነግስ ምስ ረኣየ እውን እዚ ነገር ውፅኢቱ ፅቡቕ ኣይከውንን እሞ ንምምዕርራዩ እንታይ ንግበር ዝብል ዝወሰዶ ዋላ ሓንቲ ዓይነት ስጉምቲ የለን፣ እኳ ደኣ ዘጋድድ። ንሱ ስለ ዝኾነ ኸዓ እቲ ሓባራዊ ሽግርና ሓባራዊ ፍታሕ ወይ ከዓ በቲ ስርዓት ክመፅእ ዝኽእል ፍታሕ ስለ ዘይረኸብናሉ፣ ሓባራዊ ፍታሕ እውን ንሕና ስለ ዘየምፃና፣ እታ ዝቐለለት ፍታሕ ኮይና ዝተረኣየትና በብውልቂ እግርና ናብ ዝመርሓና ምውፃእ እዩ ኮይኑ ማለት እዩ። ስለዚ ክንስደድ ዝገበረና ነገር ኤርትራ ዝተፈለየ ካብ ጎረባብትና ዘለዋ ሃገራት ዝተፈለየ ተፈጥሮኣዊ ይኹን ባህርያዊ ሓደጋ ስለ ዘጋጠማ ኣይኮነን። ክንስደድ ዝገበረና እቲ ስርዓት ኣብታ ሃገር ፈጢርዎ ዘሎ ቀይዲ በተኽ ዝኾነ ኣካይዳ፣ ነቲ ህዝቢ ብሕጊ ክትሕተት ኢኻ ይብሎ፣ ንባዕሉ ብሕጊ ዝሓቶ ኣካል ግን የለን። ካብ ዝገርመኩም ኖን ነቲ ህዝቢ ዲሞክራሲያዊ ስርዓት ክኸውንሲ እቲ ግንባር ከም ግንባር ተሪኢኻዮ ውሽጣዊ ዲሞክራሲ እውን የብሉ። ማንም ተጋዳላይ ወይ ከዓ ኣባል ናይቲ ውድብ ኮይኑ ኢሳያስ እዚኣን እዚኣን ትእብስ ኣለኻ፣ እዚኣን እዚኣን ትገብር ኣለኻ ኢሉ ክእርሞ፣ ንስኻ እዚ ክኸውን የብሉን ክትወርድ ኣለካ፣ ንስኻ እዚ ክድይብ ኣለካ ኢሉ ውሽጣዊ ኣሰራርሓ ናይቲ ስርዓት እውን ተሪእናዮ ዲሞክራሲያዊ ስርዓት ኣይኮነን በጭራሽ። ነቶም ኣብ ጉጅለ 15 ኢሉ ዝኣሰሮም ምስ ኣለዮም እውን መተካእቶም ዝኸውን እቲ ዝተረፈ ተጋዳላይ ንኽመርጽ ካልእ ክሳይ እውን ኣይገበረን። ካልእ ባይታ ዘጣጥሐ ስርዓት ኣይኮነን እና ውሽጣዊ ባህሪኡ ንበል ውሽጣዊ ኣሰራርሑ ይኹን ነቲ ህዝቢ ዘለዎ ኣሰራርሓ ጭራሽ ዲሞክራሲያዊ ስርዓት ስለ ዘይኮነ ሕጊ ዝነገሰላ ሃገር ስለ ዘይብልና ኢና ክንስደድ ክኢልና ዝብል። የቐንየለይ። ከምዚ ሕጂ ኣቐዲሞም እዞም ኣሕዋተይ ዝብልዎ ዝነበሩ ልክዕ ከምኡ ኮይኑ፣ ግን ኩሉ ግዜ ሓደ ሃገር ዝኾነ ሓደ መጥመሪ ነገር ኣለዎ። ስለዚ ንሕና ግን ክንረኽቦ ይከኣልና ንሱ ኤርትራውያን ማለት እዩ። ኤርትራውያን ነዚ መጥመሪ እዚ ክንረኽቦ ስለ ዘይከኣልና ኢና ንሕና ናብ ስደት ክንመጽእ ዝገበረና ማለት እዩ። ሓደ ግጉይ ዝኾነ ምሕደራ እንድሕር ሃልዩ ኣብታ ሃገር ማለት እዩ፣ እቲ ዜጋ ግድነት እዩ በቃ ክጨናነቕን ናብ ዘዋፅኦ ቦታ ከላግስን ማለት እዩ። ንሕና ከም ሃገር መጠን መጀመርያ ንሕና ከም ኤርትራውያን ቅዋም ዝበሃል ነገር የብልናን። ሓንቲ ሃገር ከዓኒ ግድነት ቅዋም ክህልው ኣለዎ። እሱ እዩ ከዓ እቲ መእሰሪ ናይ ሓንቲ ሃገር ማለት እዩ። ዝኾነ ዜጋ ብኸመይ ኣገባብ ወይ ብኸመይ መለክዒ ነቲ ናይታ ሃገር ሃብቲ ድዩ ወይስ ዝኾነ ፍርያት ናይታ ሃገር ክጥቀም ከም ዘለዎ፣ ብኸመይ ኣገባብ እቲ ህዝቢ እንታይ እንታይ ክገብር ከም ዘለዎ፣ ወይ ከዓ እቲ ጌጋ ዝገብር ሰብ ከዓ ኣብቲ ህዝቢ ወይ ኣብቲ ሃገር ከ ብኸመይ ይቕፃዕ ከም ዘለዎ እንድሕር ደኣ ዘይብልካ፣ በቃ መእሰሪ የብልካን ማለት እዩ። ከምዚ መእሰሪ ዘይብላ ማዕዶ ፋሕ ትብል ማለት እዩ። ንሕና ከዓ ፋሕ ኢልና ማለት እዩ። ስለምንታይ መእሰሪ የብልናን? ቅዋም ዝበሃል ነገር የለን። እቲ ምሕደራ ከዓ በቃ በብዝጠዓመካ ኮይኑ በቃ። እቲ መንእሰይ ከዓ ንዕኡ ከመሓድሮ ዝኽእል ኣመሓዳሪ ከዓ የብሉን። ስለዚ ናይ ግድን ንሕና ኣብ ስደት ንምስደትን ንታሽሙን በቒዕና ማለት እዩ። ዘየድሊ ኲናት ኣብ ርእሴና እውን ተኻይዱ። ነዚ ኲናት እዚ እንታይ ምዃኑ ኣይንፈልጥን። ስለዚ እዝን ወዲ ከምዝን ኤርትራውያን ከም ኤርትራውያን መጠን ሃገር ከም ዘይብልና፣ መእሰርን በቃ መዕለቢ ከም ዘይብልናን ኮይንና ናብ ፈቐዶ ባሕርን ሳህራታትን ህይወት ክንደይ መንእሰያት ኤርትራውያን ሓሊፉ ማለት እዩ። ስለዚ እሱ እዩ እቲ መበገሲና። ቅዋምን መእሰሪ ዘይብላ ሃገር ስለ ዘላትና ጥራሕ እዩ እቲ መጀመርያ መበገሲ ካብታ ሃገር ክንብገስ ከለና ማለት እዩ። የቐንየለይ። ሓደ ህዝቢ ጥምረት እንድሕር ዘይብሉ ኮይኑ መንግስቲ ምናልባት ፋሕ ከብለና ይኽእል እዩ። ኣብ ፈቐዶ ሃገራት ፋሕ ከብለና ይኽእል እዩ። ንሕና ግን ኣብዚ ኸድና ኸይድና፣ ኣብዚ ሃለና ሃሊና ጥሙራት እንድሕር ኮይንና ማንም ሰብ ኣብ ኢድና ዓኺትናዮ ዘለና ጉዳይ ፋሕ ከብለልና ኣይክእልን። ፋሕ ከብለልና ኣይክእልን። ስለ ዘይክእል ንሕና ኣብ ዘየለና፣ ኣብ ዓለም ንሕና ኣብ ዘየለና ሃገር የለን። ኣብታ ዘለና ሃገር ኣብዛ ሃለና ሃሊና ንሕና ኢድና ዓመኽና መዓንጣና ሸጥ ኣቢልና ስምረት እንድሕር ሃልይና ንማንም ነገር ከምቲ ትማሊ ዘፍረስናዮ ክነፍርስ ከም ንኽእል ጥራሕ እዩ ዝፈልጥ። ብውግእ ጥራይ ኣይኮነን ከዓ ዝፈርስ፣ ብብረት ጥራይ ኣይኮነን ዝፈርስ፣ ሓቅነት ብብረት ጥራይ ኣይኮነን ዝመጽእ። ሓቅነትካ ተረጋግጸሉ ብሓንጎልካ፣ ብልቢኻ፣ ብእምነት፣ ብሞራል፣ ብፍናን እንድሕር ተረዳዲእካ እዩ። ስርዓት ንዓና ወይ ከዓ ነቲ ኣብ ኤርትራ ዘሎ ኩነታት ከመይ ይገልጾ ኣብ ትብል ቶፊቅ ዘልዓላ ኣርእስቲ ሲ እንታይ ከ ንጽበ? ኩሎም ኣብ ዓለም ዘለዉ ዘይፍትሓውያን ስርዓታት ወይ ከዓ ዲክታቶርያውያን ስርዓታት ሲ ነቲ ብሃገሮም ዝፍጠር ሽግር ፈጠርቱ ንሕና ኢና ኢሎም ይፈልጡ ድዮም? ሽግር ፈጠርቱ ንሶም ምዃኑ ተዝኣምኑ እሞ ናብ ምዕራይ ገጾም ከዓ ሓደ ስጉምቲ ናይ ምዕራይ ይኩን። ፈጣሪ ሽግር ኢልካ ተኣሚንካ ናብ ምስትኽኻል ገጽካ ትኸይድ ኣለኻ ማለት እኮ እዩ። ሕጂ እቲ ስርዓት ኣብ ኤርትራ ዝፍጠር ጽቡቕ ነገር ገባሪኡ ኣነ፣ ኣብ ኤርትራ ዝፍጠር ሕማቕ ነገር ግን ገበርቱ ኣብ ደገ እዮም ዘለዉ በሃሊ እዩ። ስለዚ ኣባና ኣብቶም ኤርትራውያንን ኣብቶም ካልኦት ናይ ደገ ዘለዉ ሃገራትን እንታይ ዓይነት ምስሊ ክፈጥር፣ ነቲ ብሃገር ዘሎ ሽግር እንታይ ዓይነት ምስሊ ክፈጥር ክኽእል ኣለኒ ኢሉ ሓሲቡ ነቲ ንዕኡ ዘርብሖ ኣበሃህላ ወይ ከዓ መግለጺ ክብል ሓደ ትጽብዮ ነገር እዩ። ሰራቒ ሰሪቑ ከሎ እኳ ኣይሰረቅኩን ክብል ይኽእል እዩ ክሳብ ዝፍለጥ። ዝቐተለ እውን ኣይቀተልኩን ክብል ይኽእል እዩ። ክሳብ መዓስ? ክሳብ ዝፍለጥ እዩ። ስለዚ ንሱ እንታይ ይብል ዘይኮነስ ንሕና ነቲ ነገር ከመይ ነንብቦን ንርድኦን። ኣብ ሃገርና ዘሎ ሽግር ሓቂ ድዩ? ተጎስጒስና ካብ ዓዲ ንኽንወጽእሲ ከምቲ ዝግለጽ ከ ናይ ሚድያ ዝርግሐ ኣሎ ድዩ? ናይ ኢንተርኔት ኣብ ሞባይል ገለ ክሳብ ጫፍ ዓድታት ማለት እዩ። ክሳብ ክንድኡ ተጎስጒስና ካብ ዓድና ኣብ ካልእ ሃገር ብዛዕባ ዘሎ ናብራን ኣብ ዓድና ብዛዕባ ዘሎ ናብራን ኣገናዚብና ዝወጻና ናይ ቁጠባ ስደተኛታት በጭራሽ ኣይኮናን። እቲ ኣብ ዓድና ዘሎ እሾኽ እዩ ክንወጽእ ገይሩና ማለት እዩ። ኣብታ ካልኣይቲ ነጥቢ እስኪ ጠቢቅ፣ ሶሪ። እዚስ ንኽፍለጥ፣ እዚ ሓቂ እዚ ብዙሓት ወገናት ንኽፍለጥ ንሕና ክንገብሮ ዝግባኣና ነገር እንታይ ኣሎ? እንታይ ኢና ክንገብር ዘለና? ምኽንያቱ ንሱ ኣንጻርና፣ ኣንጻርቲ ገጢሙና ዘሎ ሽግር ናቱ ዝኾነ ቃልሲ የካይድ ኣሎ እንተኢልና፣ ንሕና ኸ እንታይ ክንገብር ኣለና? ኣነ እንታይ ዝብል፣ ኣብዚ ወለዶ ክንኮኖ ካብ ዝግባኣና ነገር ሓደ እንታይ እዩ ሲ፣ ጸገም ሃገረይ ናይ ምፍታሕ ናተይ ዝኾነ እጃም ኣለኒ ኢሉ ከም ዕዮ ገዛ ዝወስድ ወለዶ ክንከውን ክንክእል ኣለና ኢለ እየ ዝሓስብ። ነቲ ናይ ሃገር ኩነታት ክቕይር በይነይ እውን ዓቕሚ ኣለኒ ዝብል ዓይነት መንፈስ ክንሕድር ክንክእል ኣለና። ሽዑ ዲፕሎማስያዊ ስራሕ ክንሰርሕ ንኽእል። ንሓድሕድና ናይ ምብህሃል መንፈስ ክንሃንጽ ንኽእል። ኣብ ኣእምሮና ንዘሎ ሕማቕ ኣተሓሳስባ ኣሊና ብሓድሽ ኣተሓሳስባ ክንትክእ ንኽእል። ኣብ ውሽጥና ወይ ኣብ ኣእምሮና ዘሎ ናይ ኣተሓሳስባ ድንግርግርነት ምስ ተፈትሐ ኸኣ ነቲ ኣብ ባይታ ዘሎ ናይ ዓድና ሽግር ክንፈትሕ ንኽእል ኢና ኢለ እየ ዝኣምን። Thank you። የቐንየልና። ተወሳኺ እንተሃልዩኩም። ነዚ ነገር ንሕና እቲ ጸገምና ክንገልጸሉ ንኽእል ከኣ ሜድያ እዩ ማለት እዩ። ኣብዚ ኣጋጣሚ ኣለና ቲቪ ብፍላይ በቲ ዓለማዊ ቋንቋ ብዓረብን እንግሊዝን ገይሮም እዚ ፕሮግራም ናብ ኩሉ ዓለም ክባጻሕ ከም ዘለዎ ክገብሩ እንተኽኢሎም ሓደ ካብቲ ነዚ ፍታሕ ወይ ከኣ ነዚ ንምግላጽ ክሕግዘና ዝኽእል ዓቢ መድረኽ እዩ ማለት እዩ። ኣብ ስደት ከ ከመይ ኣለና ንዝብል ሕቶ፣ ሕማቕ ኣለና። እቲ ሕማቕ መበሊ እንታይ እዩ? እቲ ስርዓት ደድሕሬና እንዳመጸ እዩ ዘሎ። ከመይ እንተኢልና ኸዓ፣ ኩሉ ግዜ እዚ ስርዓት እዚ እንታይ እዩ? እቲ ቀንዲ ዕላማታት ናቱ ሜላታት ኣለዎ። ሜላታት ናይ ምንባር ማለት እዩ። እሱ ክነብር እንተኾይኑ ዝተፈላለየ ሜላታት ክጥቀም ግድነት እዩ። ኣብ ህዝብና ኸዓ ብዞባ፣ ብዓሌት፣ ሃይማኖት፣ ብብሄር ፍልልይ ኣሎ። ኣብዚ ስደት እውን ኣብ ካምፕታት ከይተረፈ እውን እዚታት ኣሎ ማለት እዩ። ስለምንታይ እዚታት ክህሉ ደኣ ክኢሉ? ንሕና ደኣ እቲ ስርዓት ዝገብሮ ዝነበረ ተቓዊምና እንዲና ናብ ጎረባብቲ ሃገራት መጺና ዘለና። እዚ ፍልልይ እዚ ስለ ዝነበረ፣ እዚ ስርዓት እዚ ንምንባር ጥራሕ እምበር ንኤርትራውያን ዜጋታታ ሓልዮት ከም ዘይነበሮ ስለ ዝተረዳእና እንዲና ኣብ ስደት መጺና። ግን እቲ ስርዓት ዝገብሮ ዝነበረ ኣብዚ ካምፕታት ኣሎ ማለት እዩ። ወዲ ዓደይ ወዲ ዓድኻ፣ ዞባኻ ዞባይ እንዳተባሃለ ብጉጅለታት እንዳኾንና ከም ንበኣስ እንዳገበረና እዩ ዘሎ ማለት እዩ። እዚ ክንኣሊ እንድሕር ኮይንና ንሕና ሓድነትና እንድሕር ደኣ ወላ ሓንቲ መርገፂ ዘይብልና እንተኾይንና እቲ ስርዓት ኣራጢጡ ኮፍ ኢሉ ክነብር ይኽእል እዩ። እንታይ ደኣ እዩ እቲ ንዕኡ ካብቲ ዘለዎ ክኣሊ ዝኽእል ሓንቲ ጥራሕ፣ እሱ ኸዓ ሓድነትና ጥራሕ። ሓድነት እንተዘይህልዩ እቲ ስርዓት ኣራጢጡ ኮፍ ክብል እዩ። እቲ ቀንዲ ዕላምኡ ኸዓ ንህዝቢ ኤርትራ ፋሕ ብትን ኣእቲኻ እሱ ስርዓቱን ኣብኣ ኮፍ ምባል እዩ። ንሕና ኸዓ ሃገርና ማዕዲና ንሪኣ ማለት እዩ። መሰረት ዘይብሉ ነገር ኮይና ወይ ክንጠፍእ ኢና ወይ ከዓ ዕድል እንተገይርና ናይ ኣምላኽ ፍቓድ ተኾይኑ ከዓ ንዓድና ከዓ ሓደ ክልተ ክምለሱ እዮም ማለት እዩ። ስለዚ እቲ ሕማም ናይቲ ስርዓት ኣብዚ ኣሎ፣ ኣብ ስደት ከዓ ሕማቕ ኣለና ማለት እዩ። ስለዚ ዓቢና ብዓበይትኦም፣ እቲኦም ንኣሽቱ ብንእስነቶም ወላ ሓንቲ ቁም ነገር ንገብር የለና። ስለዚ እቲ ኩነታትና እሞ ምልስ ኢልና ወላ ኣነ በቃ ብነብስና እሞ ክሳይ ንግበራ ኣብዚ ስደት ዘለና ሰባት ማለት እዩ። ኣነሲ ኣብ ስደት መፅየሲ ንህዝበይሲ እንታይ ገይረ ወይ ናይ ሃገረይ? ንሕና ኣብዚ ብዛዕባ ናይ ሃገርናን ህዝብናን ክንዛረብ ዝግባኣና ካብቲ እንቋዕ ወፃና ኢልና ኣብዚ ከም ድሌትና በቃ ክስታይ ዘይብልና ንኸይድ ኣለና ማለት እዩ። ብዓሌት ሃይማኖት ወዲ ዓዲ ወዲ ዓድኻ እንዳተባሃልና ማለት እዩ። እዚ ከዓኒ ነቲ ስርዓት የደልድሎ እምበር ንዕኡ ወላ ሓንቲ ነገር ኣይገብሮን። ስለዚ ኣነ ሓደራ ክብሎ ዝኽእል እዚታት ሕማም ኣብዚ ከም ዝገበረልና ፈሊጥና ንደቅና ይኹን ንሕዋትና ይኹን ምእላይ የድልየና እዩ። ተዛሪብካ ምዝራብ ጥራሕ ዘይኮነ ግብራዊ ከዓ ክህልዎ ክኽእል ኣለዎ። የቐንየለይ። እዚኣ ዝብል። ሽግራት ንኸይፍታሕ ዕንቅፋት ዝኾኑ ነገራት ኣለዉ። ክህልዉ ከለዉ ግን ንድሕሪት ምልስ ኢልና ሰብ እሱ እቲ ዘሎ ስርዓት ንባዕሉ ንኽነብር ዝገብሮ ዘሎ ትልእኾታት ክንቃወሞ ዘይምኽኣልና እዩ። ክንቃወሞ ተዘይክእልና ከዓ ንሱ ኩሉ ግዜ ንባዕሉ ጥራሕ ይጥዓሞ እምበር ንዓና ዋላ ሓንቲ ሽግር የብሉን። ንሕና ግን ኣብዚ ኣነ በዚ እንዳተዛረብኩ ከለኹ ሓደ በዚ ኣነ ዝዛረቦ ዘሎ ዘረባ ኣንጻረይ እንድሕር ይምልስ ኮይኑ ወይ በቲ ኣነ ዝርድኦ ኣንፈት እንድሕር ዘይርድኦ ኮይኑ ክንዕወት ኣይንኽእልን። ፍልልይ ከኣ ኣሎ። ኣብዚ ሕጂ ኣነ ብልክዕ ክዛረብ እንድሕር ኮይነ ንሕና ብመንግስቲ ኢትዮጵያ ዝተፈቐደልና ዝኾነ ሰብ ዝተሰምዖ ነገር ክዛረብን ካብ ሓቅነት ከይርሕቕን ብቲ ዲሞክራሲያዊ ኣገባብ ዝተባህለ ተዘይኮይኑ ዘይተባህለ ንኸይዛረብ ኣብዚ ምናልባት እቲ ሕጊ ቅዋም ናይ ኢትዮጵያ እዩ ይመስለኒ። ንሕና ግን ከምኡ ኣይንገብርን ኢና። ኩላህና ኣይኮናን። ካብ 100 10 ኢና፣ ካብ 100 90 ከዓ ንቕኑዕ መንገዲ ንመርሕ ኢና ማለት እዩ። እቶም ካብ 100 10 ከምኡ ንገብሩ ሰባት ግን ነቶም ብዙሓት ሰባት ብዝተፈላለየ መንገዲ ክንልኩሞም ንኽእል ኢና። ዕላማና ምንቲ ንኸይንወቅዕ፣ ብሰላማዊ መንገዲ ምንቲ ንኸይንነብር፣ ብዝተፈላለየ መንገዲ መዝመዛ ነቲ ሰብ ካብቲ ዘለዎ መስመር ከስሕቱ ዝኽእሉ ዘረባታትን ትልእኾታትን ኣድላይ ዘይኮኑ ካብ ዲሞክራሲያዊ ኣገባብ ከዓ ዝረሓቑ ይዝርግሑ እዮም፣ ይዝረቡ እዮም፣ ይስርሓሉ እዩ። ንሕና ግን ንዕኡ ንጸጋማይ መንገዲ ሂብና ንየማናይ መንገዲ ተመሪሕና ከም ኤርትራውያን እንታይ እዩ ከንብረና ዝኽእል፣ እንታይ እዩ ከሰማምዓና ዝኽእል ነንሕድሕድና እንተተዘራረብና እንተተማየጥና ዝሓይሽ መስለኒ። ኣነ ኩሉ ግዜ ክዛረብ ከለኹ ልዕሊ ሰብ ኣይፈልጥን፣ ዝኾነ ተመክሮ እውን የብለይን። ኣነ ከም ኤርትራውያን ንኽነብር ዘድልየና ግን ሓድነት ምዃኑ ጥራሕ እየ ዝኣምነሉ። ትማሊ እውን ዘዐወተና ሓድነት ጥራሕ እዩ። ኣብ ጥሙይ ከብድና፣ ኣብ ዕሩቕ ዝባንና፣ ኣብ ጽሙእ ኣፍና ሓርነት ከልብሰና ዝኸኣለ፣ ሓርነት ክንረክብ ኣብ ኢድና ክንጽብጥ ዝኸኣለና ሓድነት ምዃኑ ጥራሕ እየ ዝኣምነሉ። ሕጂ እውን ሓድነትና ክንድምዕ እንድሕር ኮይንና፣ እስላማይ ክስታናይ ከይበልና፣ ሓጽር ነዊሕ ከይበልና፣ ንደኻና እንዳደገፍና፣ መን እዩ ደኻ፣ መን እዩ ዓብዪ፣ ኣብዚ ከ እንታይ ጸገም ኣሎ እንዳበልና ነቲ ጽጉም ቀዳማይ እንዳሃብና፣ ኣብቲ ዘለናዮ ብሰላም ንነብረሉ ዘለና ሃገር ብቅንዕና ክንሰርሕ፣ ቅንዕና ተሰሪሕና ከዓ ረቢ ምሳና እዩ፣ ክሕግዘና እዩ ከዓ። ትማሊ ሓቅነትና ሒዝና ተዓዊትና፣ ሕጂ ግን ሕሹኽ ምሹኽ ገዲፍና ቅንዕና ንበገስ ክንዕወት። ተዘይኮይኑ ግን ንሕና ከም ጣፍ ተዘሪእና ነይሮም ኤርትራውያን ወይ ከዓ ነይራ ኤርትራ ተባሂላ ክትጽዋዕ እያ። እዚ ካብ ሓቂ ዘይረሓቐ እዩ። ንሕና ክሳብ ዘይጠመርና፣ ንሕና ክሳብ ሓደ ልቢ ዘይሓዝና፣ ፋሕ ኢልና ኣብ እልፊ ዓለም ፋሕ ኢልና ክንነብር ኢና። ዝእክበና ከ የብልና፣ ነብስና ባዕልና ተዘይኣኪብናዮ። ባዕልና ግን ነብስና ንኣክብ። የቐንየለይ፣ ልዕለይ ትፈልጡ ስለ ዘለኹም ደፊረ ይዛረብ ኣለኹ። ይቕሬታ። እቲ ክበሃል ዝበሃል እኳ ተባሂሉኒ፣ ቁሩብ ክውስኸላ ዝደሊ ነገር እንታይ እዩ? ኣብ ስደት ከመይ ኣለና እቴልና፣ ሓደ ከምዚ ዘለናዮ ጽቡቕ ኣለና። ከምዚ ነገራት ክትርኢ ከለኻ ካብቲ ዘለና ፖዚቲቭ ነገራት እዩ። ከምዚ መደብ ኣዳሊኻ ንሓድሕድካ እሂን ምሂን ክትበሃል ከለኻ፣ ክትዕርዮ ዝግባኣና ነገር እንታይ እዩ ክንብል ከለና፣ ሓደ ካብቶም ዘለውና ጽቡቓት ነገራት፣ ከምዚ ዓይነት ጽቡቕ ጽቡቕ ነገራት ኣለና። ብዙሕ ክንገብሮ ዘይግባኣና ግን ከኣ ንገብሮ ነገራት ከኣ ኣለና። መብዛሕትኡ ስደተኛ ሽግር ሃገርና ኣብ ምፍታሕሲ ናተይ ዝኾነ እጃም ኣለኒ ዝብል መንፈስ ኣብ ውሽጥና ዝቐሃመ ኮይኑ ይስምዓኒ። ንነብስኻ ብኣዎንታ ትግምግማ እሞ፣ እቲ ዘሎ ሽግራት ግን ካልኦት ይፈጥርዎ ከም ዘለዉ ጌርካ ትሓስብ። ስርዓት እንታይ እዩ ገይሩና ተልናሲ፣ ኣብ ኤርትራ ዘሎ ሽግር ግዳማውያን ሓይልታት እዮም ዝፈጥርዎ። በቃ ኣእምሮ ናይቲ ሰብ ንደገ ከም ዝሓስብ፣ ውሽጡ ከም ሃገር፣ ውሽጣዊ ኩነታትና ከም ዘይንርኢ እንዲ ጌርና፣ እቲ ኣተሓሳስባ ንሱ ዋላ ብግሊ እዩ ዘጥቅዓና። ኣብቲ ዝፍጠር ሽግር ናተይ ኣበርክቶሲ ፖዚቲቭ ድዩ ኔጋቲቭ? ኣነ ዝኸዶ ዘለኹ ኣካይዳ ሃገራዊ ሽግረይ ኣብ ምፍታሕ ይዕበ ይንኣስ ኣበርክቶ ኣለዎ ዶ? ኣዕናዊ ኣበርክቶ ድዩ ዘለኒ ወይስ ሃናጺ ኣበርክቶ ኢሉ ነብስና ናይ ምፍታሽ ባህሪ ይጎድለና እዩ። ካልኣይ፣ ሽግር ናይ ሃገርካ ካልኦት ክፈትሕዎ እሞ ምስ ተፈትሐ ተረባሒ ጥራሕ ናይ ምዃን ናይ ተጸባይነት መንፈስ ኣብ ምፍታሕ እቲ ሽግር ናተይ ዝኾነ እጃም፣ ናተይ ዝኾነ ኣበርክቶ ኣለኒ ከይበልካ፣ ልክዕ ከምዚ ጸወታ ኩዕሶ ካልኦት ጋንታታት ይጻወታ እሞ፣ እንተ ንስኻ ነቲ ሓንቲ፣ እቲ ሓደ ነቲ ሓደ፣ ሓደን ምስ ሰዓራ፣ እንተ ተሳዒርካ ንፉዕ ነቓፊ ትኸውን፣ በታ ጋንታ ተተሳዒራ ማለት እዩ። እንተ ስዒራ ኸኣ ሓያል ደጋፊ ትኸውን። ኣብ ክትዕወት ይኹን ክትሰዓር ግን ናትካ ዝኾነ እጃም ዘይብሉ ዓይነት ነገር ኣብቲ ሃገራዊ ኩነታት ከምኡ ዓይነት ኣተሓሳስባ ኣብ ኣእምሮና ብዙሕ ክኸውን ዘይግብኦ ግን ሒዝናዮ ንጓዓዝ ኣተሓሳስባታት ኣለና። ካልእ ፍትሒ እንታይ ማለት እዩ? ዲሞክራሲ እንታይ ማለት እዩ? ዲሞክራሲያውያን ዝበሃላ ሃገራት ዲሞክራሲያዊ ከብለን ዝኽእል ረቋሒታት እንታይ እንታይ እንዳበልካ ናይ ካልኦት ኣብ ምፍታሽን ኣተሓሳስባ ኣብ ምህናፅን ነጥፍኦ ግዜ ብጣዕሚ ንእሽተይ። ፊልም ኣብ ምርኣይ፣ ጌም ኣብ ምፅዋት፣ ካልእ ካልእ ኣብ ምዝንጋዕ ዘድሃበ ዓይነት ህይወት ሒዝና ኢና ንነብር፣ ካብቲ ዘለና ድኽም ዝበለ ጎንና ማለት እዩ። ብተወሳኺ ዓንኬል ኣተሓሳስባና ኸዓ ኣይሰፍሕን። እስኪ ንኺድ፣ ዋላ ካብዚ ኸድና ብሪሰትልመንት ኣብ ካልእ ሃገር እውን እንተንኸይድ፣ ኣብኡ ሰሪሕኻ ዘኻዕበትካዮ ገንዘብ ተመሊስካ ኣብ ሃገርካ ዝኾነ ነገር ክትገብረሉ ኣብ ዘይንኽእል ደረጃ እኮ ኢና ዘለና። ዋላ ተንሃንጾ ናይ ሓንቲ ሃገር ፖለቲካ ከይተሃንጸ ተሃንጾ ቁጠባ ፈራሲ እዩ። ናይ ሶርያ ተርኢናዮ፣ ዝኹሉ ብቡምባ ዝዓኑ ዘሎ እኮ ከማይን ከማኹምን እቶም ዜጋታት ሰሪሖም ዝሃነጽዎ ኣባይቲ እዩ። ኣብ ካልእ እውን ከምኡ እዩ። ፖለቲካ ሃገርና ኣብ ምህናጽ እጃምና ክንገብር ኣለና ከይበልና፣ ቁጠባዊ ኩነታት ወይ ናይ ጁባና ኩነታት ጥራሕ ወይ ከዓ ውልቃዊ ሽግርና ክንፈታሕ ኣለና ዝብል ኣተሓሳስባና ሓጋዚና ኣይኮነን እየ ዝብል። የቐንየለይ። ኤረይ ንሓድነትና ሸጥ መዓንጣና። ንሓድነትና ሸጥ መዓንጣና። ኤረይ ንሓድነትና ሸጥ መዓንጣና። ንሓድነትና ሸጥ መዓንጣና። ኩርኩመና ናይ ሰላም ቅኒት፣ ዕላማና ሓንቲ ሓድነት። ይኣኽለና ዝሞት ወዲ ሞት፣ ጸላኢና ጸሊም ይቀነተ። ኣስምዑና ጥዑም መለኸተ፣ ኣይተሳዕነን ኣሎ በረከተ። ኣቕስንዋ ወላዲት ሓየተ፣ ኢልና እንዲና ስጋ ስውኣተ፣ ኣይትበደል ምድሪ ስውኣተ። ንበል ንሓድነትና ሸጥ መዓንጣና። ንሕና ንሓድነትና ሸጥ መዓንጣና። ንሕና ንሓርነትና ሸጥ መዓንጣና።